ንሰማማዕ ንቕርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ንሰማማዕ ንቕርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ ኮይኑ ናይዛ ዓለም ሃብቲ። ሓላፋይ ኮይኑ ናይዛ ዓለም ሃብቲ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ናብቲ ዝቕጽል ዘሎ ኣርእስቲ ክንሰግር ኢና። ኣቶ ከማል ዓሊ፣ መድረኽ ናባኻ እዩ። 10 ደቃይቕ ዕድል ኣለዋኻ። ንስኻ እውን ክሳብተን ናይ መጨረሻ ክትጥቀመለን ትኽእል ኢኻ። ሶ ግዜኻ ሓሊኻ እቲ መድረኽ ንዓኻ ክበካ እየ። ኡስታዝ ከማል። ዓፂኻያ ከይትህሉ። ኦኬ። መቃልሕ ይመልስ ኣሎ እሞ ኣብ ጥቓኻ ዘለዋ ድምፂ ጥፋእየን ኢኻ። ሚት ግበረን። I think ጽቡቅ ኣለና ሕጂ ምሻተይ። ሕጂ ጽቡቅ ኣለኻ። ኦኬ። ሰላም፣ ከመይ ውዒልና? ከመይ ሓዲርና? ንገለ ኣውሮፓ ዘለና ከመይ ምሲና ኣለና? ምስለ ሕጂ ዝተፈላለየ ሰዓታት ስለ ዘለና። ብዝኾነ ሰናይ ፃንሒት እዩ። ትማሊ ጽቡቅ ውዒልና፣ ሎማዓንቲ ከዓ ጽቡቅ ገብረና ተስፋ ገብር። Thank you ሚስተር ኣምባሳደር፣ ንዝገበርካልና ሰፊሕ መኽፈቲ ተንታኒ ወይ ከዓ ዳርጋ መብዛሕትኡ እቲ ኣነ ክብሎ ዝደሊ እውን ተራኺብካ ኢኻ እሞኒ ንዕኡ ኣብኡ ክድርዕ እየ ክፍትን ማለት እዩ። ስለዚ ስኒት ፈለማ ነዚ ዕድል ኣጋጣሚ ሲምፖዚየም 2023 ምድላውኩም ብልቢ የመስግን። ካብ ሓሊፈ ብቐጥታ ናብቲ ግዜ እውን ስለ ዘየለ ናብቲ ኣርእስተይ ክኣቱ። ንዓይ ተዋሂባትን ዘላ ኣርእስቲ Premise of the Rule of Law, Democratic Principles and Universal Rights እያ ትብል ማለት እዩ። ተዛማዲ ናይ ትግርኛ ትርጉማ ቀፅሪ ወይ ባይታ ልዕልና ሕጊ፣ ዲሞክራሲያዊ መትከላትን ከምኡ ኣድማሳዊ መሰላት ኢለ ኣቐሚጠ ኣለኹ። ትንክፍ ትንክፍ ከብሎ እየ እምበር ኣብ 10 ደቂቕ ዝትንከፍ ዝውዳእ ነገራት ኣይኮነን። ስግር ስግር ክብሎ እየ ማለት እዩ። ዳሕራይ ኣብቲ ናይ ሕቶን መልስን ሰፊሕ እዩ። ኣምባሳደር በዓል ምሳና ስለ ዘለኻ እውን እናተሓገዝና ክንከድ ኢና ማለት እዩ። ስለዚ ልዕልና ሕጊ ክንብል ኮልና ኩላ መዓልቲ ኣብ ሃገርና እቲ ዝዓበየ በቲ ዓብዪ ኣርእስቲ ክጅምር እየ። ምክንያቱ ኣብቲ ኔሽንሁድ ኣምባሳደር እቲ ናይ transforming Eritrean nationhood into Eritrean sovereignty ከም ኣምር ከም መቆሚያ ፋውንዴሽን ኣገዳሲ እዩ። ምክንያቱ ነዚ ዝፃብኦ ውሽጣውን ደጋውን ሓይልታት ስለ ንርኢ ዘለና ማለት እዩ። ነዚ ብቐፃሊ ወላ ተረጋጊፁ ብደምናን ብዕፅምትናን ተዋሒሱ እምበር ይኹን ብቐፃሊ ከዓ እዚ መሰረትና ስለ ዝኾነ ክንፀቕጠሉ ኢና ማለት እዩ። ስለዚ ኣነ እንታይ እየ ክፈትነ ማለት እዩ፣ እቲ ኡማ ትብል ሕጂ ሓንቲ ተርሚኖሎጂ መፅያ ኣላ። ቁሩብ ኮንትሮቨርሻል ትመስል ከዓ ግን ከዓ ክንርዕማ ዘለና ኮይና ስማዕ። ምክንያቱ ስፍሕ ዝበለ ኣርእስቲ ወይ ከዓ ስፍሕ ዝበለ ገላፂ ወርድ ስለ ዝኾነ ገለ ወርድ ክትትርጉሞ እውን ሊተራሊ ክብድ ይብል ማለት እዩ። ሕጂ ነዚኣ እንታይ ፈትያ ልዑላውነት ኣምባሳደር ብዓብዩ ገልፆ ፀኒሑ ማለት እዩ። ልዑላውነት ኣነ ብሰለስተ እየ ዝሪኦ ኩላ መዓልቲ። ሓደ ልዑላውነት ናይቲ ህዝቢ እዩ፣ ናፅነት ናይቲ ህዝቢ፣ ሓርነት ናይቲ ህዝቢ እዩ። ንዑ ኢኻ ትገሊ ፖለቲካውን ወተሃደራውን ኩሉ መስዋእትን ስንክልናን ኩሉ እቲ ሃገር ተኸፊሉ ማለት እዩ። እሱ ዝዓበየ ኮይኑ ካልኣይ ከዓ እቲ ግዝኣት ናይ መሬት ወይ ከዓ ቴሪቶሪያል ኢንቴግሪቲ እዩ። ሓንቲ ወይ ኣምባሳደር ገልፆ ነይሩ እቲ ናይ ዓለም ለኻዊ ስምዓት እውን ሓደ ሃገር ሃገር ዝገብሮ እቲ ቴሪቶሪያል ባውንድሪ ማለት እዩ። እሱ ኣገዳሲ ነገር ባእታ እዩ ማለት እዩ። ስለዚ ናቱ ልዑላውነት ከዓ ኩላ መዓልቲ ከዓ ሓደ ካብቲ መሰረትና እዩ። ሳልሳይ ልዑላውነት ከዓ ኮንስቲቱሽን ልዕልና ሕጊ እዩ። ሓደ ሰብ ሴኩሪቲ ክስምዖ ኣለዎ። ዝኾነ ኣብ ሓደ ሃገር ክነብር ተኮይኑ ኣብ ሓደ ገዛ እውን ገዛ ርሱ ኣብ ምስ ሓዳሩ ክነብር ተኮይኑ ሴኩሪቲ ክስምዖ ክኽእል ኣሎ ማለት እዩ። ዘቐመጦ ውሑስ ዘይጠፍእ ዘይስረቕ ክብረቱ ኣብ ዋዕጋ ራጋ ናቱ ዲግኒቲ እውን ተሓለዉ ክኾን ኣሎ። ስለዚ እዚ እውን ሓደ ኣገዳሲ ልዑላዊ። ስለዚ ብሰለስተ ኣቐሚጥና ኣለና ማለት እዩ። ስለዚ ኣብቲ እታ ሸዓብ ወይ ከዓ እቲ ፒፕል ክንብል ከለና ዝኾነ ህዝቢ ክኸውን ይኽእል እዩ ማለት እዩ። ኣብታ ናይ ኡማ ደስ ዝብለኒ እንታይ ርእየ ማለት ኣብቲ ናይቲ ዊኪፔድያ ክገልፃ ከሎ ማለት እዩ common ancestry and supranational community ኢሉ ኣቐሚጡ ኣሎ ማለት እዩ። ሕጂ እቲ common ancestry with common history ኣቐሚጡ ኣሎ ማለት እዩ። ሕጂ common ancestry ተኮይኑ we all people are from Adam and Eve፣ ኩላህና ካብ ኣዳምን ካብ ሂዋን ኢና፣ ኣብኡ እቲ ፀገም የለ ማለት እዩ። ስለዚ እቲ common history እዩ እቲ ንኣና እቲ ዩኒክ ዝገብረካ ወይ ከዓ እቲ ዲስቲንግዊሽ ዝገብረካ ካብቲ ካልእ ማለት እዩ። ኮመን ሂስትሪ ስለ ዘሎ ስለዚ እታ ኡማ ነዚ ክልተ ነገራት እዚ ኮምፓውንድ ገይራ ሓንቲ ኮምፓውንድ ወርድ ስለ ዝኾነት ደስ ዝብለካ ነቲ ኣቀማምጣ ማለት እዩ። ካልእ እቲ ሆልሳምነስ ማለት እዩ፣ እሱ እየ ፈትዮ። ስለዚ ብቐጥታ ናብቲ ኣርእስተይ ክኣቱ ማለት እዩ። ከም ኮመን ዶኖሚኔተር ንድሕር ወሲድናያ ነዚኣ ከናዕቡ ነዚኣ ክሽሹ ኣብዚኣ ሓይልና እውን ኣብዚኣ ስለተመርኮሰ ነዚኣ ከናዕቡ እዮም እቲ ኣይደንቲ ፖለቲክስ ዘምፅዎ ዘለዉ። ኣይደንቲ ፖለቲክስ ብሰፊሑ ገልፆ ስለ ዘሎ ኣብዚ ቀነይ ዛዕባታት ማለት እዩ ክምለሶ ኣይደሊነ። ስለዚ ኣብቲ ልዕልና ሕጊ ንድሕር ኣቲና ልዕልና ሕጊ ኣብ ሓደ ሃገር ወሳኒ ባእታ እዩ። ስለዚ ዝኾነ ሰብ ልዕሊ ሕጊ ክኾን ኣይክእልን። ሕጊ እቲ ዝለዓለ ሴኩሪቲ ናይቲ ሃገር፣ ሴፍቲ፣ ድሕነት፣ ቀፃልነት፣ ውሕስነት እውን ገዛ ርሱ ማለት እዩ። ስለዚ እዚ ሚዛናውነቱ ከዓ ዝሓለወ ክኸውን ኣሎ ማለት እዩ። ካብቲ ዲስክሪሚኔሽን ከዓ ክህሉ ይብል ማለት እዩ። ስለዚ እዚ ንድሕር ኣሎ እቲ ሃገር ሴኩሪቲ ዋላ እቲ ኢንቨስትመንት ኣምባሳደር እውን ገልፆ ፀኒሑ ማለት እዩ። ዋላ እቲ ርእሰ ብሔር ናይቲ ሃገር እውን ክዛረበሉ ቀኒ። ስለዚ ኢንቨስትመንት ምውፋር ምስ ሕጊ ይኸይድ ዘለዎ። ሕጊ ፖሊሲ ናይቲ ሃገር ናይ ቁጠባ ማክሮ ፖሊሲ ቅድሚ ሕጂ ተሰሪሑ ነበረ፣ ግን ኣብ ተግባር ዘይወዓለ ማለት እዩ። ናይ ኩሉ ነገራት ማለት እዩ። ብኸመይ ኢኻ ትነባበር ኣብቲ ዓዲ፣ ብኸመይ ትንቀሳቐስ፣ ብኸመይ ተወፍር፣ ብኸመይ ንብረትካ ወይ ከዓ እቲ ሃብትኻ ትኻዕብት ገለ ዝብል ነገራት እዚ ኩሉ ብንፁር ክቕመጥ ኣሎ፣ ብሕጊ ክሕዋስ ኣሎ። ስለዚ ሕጊ ብኩራት ኣብ ሓደ ሃገር ውሕስነት ንኸይትህብ፣ ኣብ ሃገርካ ብሰላም ንኸይትነብር ማለት እዩ። ኣብ ሃገርካ ብሰላም ከይትወፍር፣ ከይትዓቢ፣ ከይትነግድ፣ ከይተፍሪ ማለት እዩ። ይገብረካ ማለት እዩ፣ ይድርኸካ ወይ ከዓ ይዕንቅፀካ ማለት እዩ። ስለዚ ሕጊ ሓደ ኣገዳሲ እዩ። ኮንሲስተንት ንኻ ብቐፃሊ ሓንሳ ኣምፂኻዮ ወይ ከዓ ከምዚ ክንሪኦ ፅናሕና ናይ ደገ ስረ ስለ ዘሎ፣ ናይ ደገ ወራራት ወይ ከዓ ካልእ ተፃብኦ ስለ ዘሎ ሕጊ ኣብ ዋጋ ዕዳጋ ኣብ ኮምፕሮማይዝ ዝኣቱ ነገራት ኣይኮን። ኩላ መዓልቲ ተዋሒሱ ብሕጊ ክኸይድ ኣሎ ማለት እዩ። ማንም ሃገር ኣብቲ ሃገር ዘሎ ናይ ፖሊስ ሓይሊ ይኹን ናይቲ መንግስቲ ሰበስልጣናት ይኹን ማለት እዩ፣ ናይ ፀጥታ መዋቅራት ይኹን ዋላ እቲ ናይ ወተሃደራውን ካልእ ካልእ ነገራት ኣብቲ ሃገር ዘሎ እቲ ህዝብን ዝኾነ ኣብ ዝኾነ ፀፊ ይሃሉ ማለት እዩ፣ በቲ ሕጊ ተቐይዱ ናይ ምኻድ፣ ናይ ምንቅስቃስ፣ ናይ ምምልላስ ነገራት ኩሎ ኮንሲስተንት ኻ ብቐፃል ማለት እዩ። ካልኣይ እቲ ኢምፓርሻሊቲ ወይ ከዓ ንኩሉ ብማዕረ ዝዳንኻ ክኾን ኣሎ። ስለዚ ነዚ ንምግባር እቲ ሕጊ ቅዋም የድልየና ኣብ ሃገር። ብኩራት ናይ ቅዋም እቲ ኣብ ሃገርና እቲ ዝዓበየ ጋፕ፣ ዝዓበየ ክፍተት፣ ሰባት ውሕስነት ዘይስምዖም፣ ሰባት ብዘይ ፍርዲ ዝእሰሩሉ፣ ዝሓቁሉ፣ ዝጭወይሉ ካልእ ካልእ ነገራት ዝመፅእ ስለ ዘሎ ማለት እዩ። እዚ ክእለ ክኽእል ኣሎ። This under any circumstance ኣብ ትሕቲ ዝኾነ ኩነት ማለት እዩ ጃስቲፋይ ክንገብሮ ንኽእል ኢና ማለት እዩ። ሕጋውነት የብሉ ማለት እዩ። እዚ ፍትሓዊ እውን ኣይኮን ማለት እዩ። ስለዚ እቲ ሕጊ ንሰበስልጣን ናይቲ መንግስቲ ወይ ፓወር ይግድብ እዩ። ካልኣይ መሰል ዜጋታት ከም ተረጋገፀ የረጋግፅ እዩ ወይ ከዓ ሴኪር ኮይኖም ክመላለሱ ወይ ክነብሩ ኣብቲ ሃገር ንዜጋታት ውሕስነት ማለት እዩ። ሳልሳይ ናይ ሃገር መንግስቲ ስርዓት ፈላልዩ ከቐምጥ ይኽእል ማለት እዩ። ስለዚ ሃገር እንታይ እዩ ትረብሓ? ናይቲ ናሽናል ኢንተረስት ዝበሃል እንታይ እዩ? ናይቲ መንግስቲ ኢንተረስት ከ እንታይ እዩ? ናይቲ ፓርቲታት ኢንተረስት እንታይ እዩ? ናይቲ ህዝቢ ኢንተረስት እንታይ እዩ? ነዚ ኩሉ ነገራት ከነፅር ክኽእል ኣሎ ማለት እዩ። ነዚ ከዓ ኩሉ ክሕልሎ ማለት እዩ። ስለዚ ሓደ ናይ ሓደ ኣገልጋሊ ክኸውን ኣይክእልን ማለት እዩ። ከምቲ ኣምባሳደር ዝበሎ ማለት እዩ፣ እቲ ዝዓበየ ስልጣን ናይቲ ህዝቢ እዩ። እቲ ህዝቢ እዩ። እቲ ኦውነር ናይቲ ፓወር ክኸውን ዘሎ። መንግስቲ ኣገልጋሊ እዩ። መንግስቲ መፅእ፣ መንግስቲ ከይድ ብካልእ ትካእ ማለት እዩ። ስለዚ እንታይ ኢላ ክኸውን ዘሎ ማለት እዩ? ናይቲ ህዝቢ ልኡላውነት ወይ ናይቲ ህዝቢ መሰል፣ ናይቲ ህዝቢ ክብርታት እዩ ክሕሉ ዘሎ ማለት እዩ። ራብዓይ መንግስታዊ ቅርፂ ይውስን ማለት እዩ። ንኣብነት ኣብቲ ሃገር ኣሃዳዊ ድዩ ፌደራላዊ ድዩ ካልእ ካልእ፣ ኢቭን መዋቅር ናይቲ ስርዓት እንታይ ዝበሃል ፕሬዚደንሻል ድዩ ወይ ከዓ ብቀዳማይ ሚኒስተር ዝምራሕ፣ ብፓርላማ ዝምራሕ፣ ፓርላመንታሪ ድዩ ካልእ ካልእ ነገራት እውን፣ ነዚ ኩሉ ነገራት እውን ኣነፂሩ የቐምጥ እቲ ቅዋም ማለት እዩ። ሓምሻይ እቲ መንግስቲ ስልጣን ተግባርን ፈላልዩ የቐምጥ ማለት እዩ። ኣብ መንጎ ምምሕዳር መንግስቲ ዘመሓድሮ ህዝቢ ዘሎ ርክብ ዘነፅር ዝመርሕ ምስ ዝኸውን ከዓ እቲ ሕጊ ሃገራዊ ሕጊ እዩ ወይ ከዓ ውሕስነት ዝህብ ሕጊ እዩ ንብሎ ማለት እዩ። ሕግና ሕጊ መንግስቲ ወይ ከዓ እቲ ቅዋም ልዕሊ ኩሉ ከም ምዃኑ መጠን ካልኦት ሕግታት ምስኡ ክቃረኑ የብሉ ማለት። ስለዚ ዝኾነ ኣብቲ ሃገር ክመፅእ ከሎ ቅዋም ሕጊ ማለት እዩ፣ ናይ ባሕሪ ክኸውን፣ ናይ መሬት ክኸውን፣ ናይ ንግዲ ክኸውን፣ ናይ ካልእ ካልእ ነገራት ክመፅእ ከሎ ማለት እዩ፣ ምስ መን እዩ ዝረኣይ ማለት እዩ? እቲ ዝዓበየ ሬፈረንስና ፅላልና ማለት እዩ፣ እቲ ኣምብሬላ እቲ ቅዋም እዩ ማለት እዩ። ስለዚ ምስኡ እንዳተመዓራረየ፣ ምስኡ ከይፃባእ ወይ ከዓ ምስኡ ከይቋረን እንዳረኣኻ ዝኸይድ። ስለዚ ንኩሎም ሕግታት ዝለዓለ ሕጊ ሶቨሬኒቲ ቅዋም እዩ ማለት እዩ። ስለዚ ሶቨሬኒቲ ናይ ቅዋም፣ ልኡላውነት ናይ ቅዋም ዘይምህላው ኣብቲ ሃገር ከምቲ ዓንቲ ዘቕመጥኩ ሰለስተ ሶቨሬኒቲ ኣሎ፣ ቴሪቶሪያል ኢንቴግሪቲ። ኩላ መዓልቲ እንድሕር ርኢኻዮ በታ መሬት ኢና ብዙሕ ግዜ ንዛረብ ማለት እዩ። ግን ናይ ቅዋም ከዓ ልኡላውነት ኣሎ ማለት እዩ። ትማሊ ሓደ ኤግዛምፕል ህቦ ነይሩ፣ ከምዚ ፕሬዚደንት ባይደን ዝበሎ ማለት እዩ። ኩላ መዓልቲ ናህና ውሕስነትና እቲ ቅዋም እዩ። እቲ ቅዋም ኩላ መዓልቲ ክንዳፍዓሉ ወይ ከዓ ዲፈንድ ክንገብሮ ኣለና፣ ሪቴን ክንገብሮ እውን ኣለና ማለት እዩ። ክንሕልዎ ኣለና ዝብል ነገራት ማለት እዩ። እሳ ኣብ ዋጋ ዕዳጋ ድሕር ኣትያ ከም ትራምፕ ዝረኣኹሞ ናይ ጃንዋሪ 6 ዝረኣኹሞ ነይሩ ማለት እዩ። ፈቲኑ እዩ። ግን እንታይ ዘየሕልፎ ንትራምፕ? ሓይሊ ዘይብሉ ኮይኑ፣ ደገፍ ዘይብሉ ኮይኑ ዘይኮነ፣ እዚ እቲ ሕጊ ናይቲ ሕጊ ብዓይነ መርፍእ ክሕልፎ ማለት እዩ። ኣይሕልፎን እዩ። ስጋብ ሕጂ ከዓ ይከታተሎ ኣሎ ማለት እዩ። ስለዚ እዚ ዓይነት ሕግታት ንዓና እውን ከም ህዝቢ፣ ከም ኣካል ናይቲ ማሕበረሰብ ዓለም ማለት እዩ፣ የድልየና፣ ክህልወና ከዓ ይግባእ ማለት እዩ። ካልእ ልዕልና ሕጊ ንኣፈታትሓ ግጭታት ከዓ የመሓድር እዩ ማለት እዩ። ስለዚ እዚ ኩሉ ንሪኦ ዘለና ዕንክሊል ዝመፅእ ዘሎ ኣብቲ ሃገር ብኸመይ ኢኻ? ብኔጎሽዬሽን ዲኻ ክትገብሮ? ብኣርቢትሬሽን ዲኻ ክትገብሮ? ብዘተ ድዩ ብሕጊ ድዩ ክዳነ? እዚ ኩሉ ነገራት ከዓ ነዚ እውን ብኸመይ የመሓድር ንዝብል ነገራት እውን እቲ ቅዋም የነፅሮ እዩ ማለት እዩ። ንኣብነት ኔጎሽዬሽን፣ ሜዲዬሽን፣ ኮንሲሊዬሽን፣ ኣርቢትሬሽን ገለ ካልእ ካልእ ዝበሃል ነገራት፣ ሕጊ ምህላው ኣብቲ ሃገር ነዚ ነገራት እዚ እውን ብሕጊ ብስርዓት ንክኸይድ እውን ይሕግዘካ። እንተዘይኮይኑ ብሃሰ ለባም ወይ ከዓ እቲ በትሪ ዝሓዘ ድሌቱ ትገብር ማለት እዩ። እቲ በትሪ ዘይብሉ ከዓ ደኒኑ ወይ ከዓ ተረጊፁ ነብር ማለት እዩ። ስለዚ ነዚ እውን ንምእላይ ልዕልና ሕጊ ኣገዳሲ፣ ሓደ ካብቲ መቆሚያ ወይ ፒላርስ ናይቲ ሃገር ንብሎ ማለት እዩ። ልዕልና ሕጊ ትምልስ ኣለኒ? ወዲ? ኣዎ። ቀጽል ደሓን፣ ኣነ ክነግረካ እየ። እወ፣ እዛ ሰዓት ሲ ነርቨስ ትገብረካ። ኣነ ብዘይ ንሱ ቅልጥፍ እንዲ፣ ሕጂ ከዓ ናብ ክሳይ ትቐይረ። ኮንሰንትሬት ኮንካ ቀጽል ጥራይ። ሕጂ እውን ግዜኻ ትጥቀም። ሕራይ፣ ሕጂ ሕራይ። ልዕልና ሕጊ ምስ ምክፋል ስልጣን፣ እቲ ሓጋጊ ኣካል ወይ ከዓ ሌጅስሌቲቭ ንብሎ ወይ ከዓ እቲ ሕጊ ዝፍፅም ፈፃሚ ኣካል ኤክዚኪዩቲቭ ንብሎ፣ ሕጊ ዝትርጉም ወይ ከዓ ፈረዳ ኣካል ዝብሎ እውን ነዚኣቶም እውን ቸክ ኤንድ ባላንስ ክህሉ ማለት እዩ። ሕጂ ናይ ሃገርና ኤግዛምፕል ዘይምምፃእ ሕሽና ማለት እዩ። ምክንያቱ እንድሕር ኣብኡ እንድሕር ኣቲና ማለት እዩ፣ ክሳይ መሃንካ ጥፋእካ እዩ፣ ከምዚ ኣንፈትካ ጥፋእካ እዩ ማለት እዩ። ስለዚ እቲ ልዕሊ ዝኾነ ዘገድሰና ማለት እዩ ኢምፓርሻል ዝኾነ ፈራዲ ኣካል ክህሉ ኣብቲ ሃገር። እቲ ሓጋጊ ኣካል እዚ ሕጊ ነቲ ሕጊ የርቅቕ ማለት እዩ፣ የምፅእ። ዳሕራይ እቲ ፈፃሚ ኣካል ከዓ የተግብሮ፣ ኢምፕሊመንት ይገብሮ ማለት እዩ። እዚ ናይ ብሓቂ ዝሰርሕ ኣሎ ድዩ ወይ ከዓ ብትኽክል እዩ ዘስርሕ ዘሎ ከዓ እቲ ፈራዲ ኣካል ከዓ ነፃ ኮይኑ ነዚ ነገር እዚ ክርእዮ ክእል ኣሎ ማለት እዩ። ነዚኦም ኩላቶም ሓደ ዘመሓድሮም ኣብቲ ሃገር ናይቲ ፓርላማ፣ ናይቲ ውድብ፣ ነቲ ሃገር ዝመርሕ፣ ናይ ብዙሕ ነገራት እንድሕር ሓደ ሰብ ዘመሓድሮ ኮይኑ ማለት እዩ፣ ሕጊ ኣሎ ክትብል ኣይትኽእልን። ምክንያቱ ቸክ ኤንድ ባላንስ፣ ምቁፅፃር ናይ ስልጣን የለን ማለት፣ ምክፋል ናይ ስልጣን የለን ማለት እዩ። ስለዚ ነዚ እውን የነፅር እቲ ቅዋም ማለት እዩ። ብመጨረሻ ኣብታ ካልኣይቲ ኣርእስቲ ማለት እዩ፣ እቲ መትከላት ዲሞክራሲ፣ ፕሪንስፕል ኦፍ ዲሞክራሲ። ብዙሓት ሰባት ዲሞክራሲ ከም መቓሊሕ ደጋግሞ እዮም፣ ግን እንታይ እያ እታ ዲሞክራሲ ንብል ግን ውሽጣዊ እቲ ፒላርስ ናታ፣ እቲ የዕኑድ ናይቲ ዲሞክራሲ ምርኣይ የድልየና። ሓደ ልዕልና ሕጊ ከም ዝገልፆ ፀናሕኩ። ካልኣይ ተሳትፎ ህዝቢ እዩ። ፖፑላር ፓርቲሲፔሽን ኣገዳሲ እዩ። ህዝቢ ከየሳተፍካ፣ ህዝቢ ማእከል ዝገበረ ወይ ከዓ እቲ ናትካ ሓይሊ ሚዛን ኣብቲ ህዝቢ እንድሕር ዘይብልካ፣ እቲ ሰማዕነት እንድሕር ዘይብልካ፣ ወይ ከዓ እቲ ህዝቢ ቢሎንግነስ ወይ ከዓ ናተይ እዩ ይብሉ እንድሕር ክሓቑፈካ ዘይከኣለ፣ ሰውራ ኩን ቃልሲ ኩን ዝሓዝካ ታንኪ ሓዝ፣ ወላ ሮኬት ወላ ድሮን ሓዝ፣ ክትዕወት ኣይትኽእልን ማለት እዩ። ስለዚ እቲ ፖፑላር ፓርቲሲፔሽን ናይቲ ህዝቢ ተሳትፎ ኣገዳሲ ባእታ እዩ ኣብ ዲሞክራሲ እውን ማለት እዩ። ሳልሳይ ማዕርነት እዩ፣ ኢኳሊቲ። ኢኳሊቲ ንኮልና ኣብ ዝተፈላለዩ ነገራት ማለት እዩ። ኢምፓርሻሊቲ ኩሎ፣ ዲስክሪሚኔሽን ኩሎ ይብሉ ማለት እዩ። ሳልሳይ እቲ ግሉፅነት ተሓታትነትን፣ ኣካውንታቢሊቲ ኤንድ ትራንስፓረንሲ። ርእሰ ብሄር ሓታቲ ድዩ ተሓታቲ ክሪኦ ይኽእል ኢና ማለት እዩ። ስለዚ እንታይ ዘርእየካ ኣብቲ ሃገር ሓታትን ተሓታትን የለን። ትራንስፓረንስን ግሉፅነትን ተሓታትነትን የለን ማለት እዩ። ድምፂ፣ ኦኬ። ያ፣ እዚ ከዓ ኣገዳሲ ካብቲ ፒላርስ ናይ ዲሞክራሲ እዩ። ራብዓይ ወይ ከዓ ሓምሻይ ናይ ስልጣን ምምቕራሕ፣ ሴፓሬሽን ኦፍ ፓወር፣ ገሊፅና ፀኒሕና ማለት እዩ። ሻዱሻይ ተሳትፎ ኣብ ዝሓሰብታት፣ ማልቲ ፓርቲ ሲስተም ኩሎ፣ ውድድር ኩሎ፣ ጥዕና ዘለዎ ውድድር ማለት እዩ። እዚ ፀቢብነት ኣብ ናሮው፣ ኣብ ብሄር፣ ኣይደንቲቲ፣ ካልእ ካልእ ቋንቋ ወይ ሃይማኖት፣ ሴክታርያን ዘይኮነ፣ እዚ ሃገራዊ ትሕዝቶ ዘለዎ ናይ ፓርትታት ጥዕና ዘለዎ ውድድራት ከዓ ኣብቲ ሃገር ምህላው ማለት እንታይ ልክዕ ከምቲ ቸክ ኤንድ ባላንስ ዝገበርናዮ ሰለስተ መቆምያታት ናይቲ ሃገር ዘለዋ፣ እቲ ናይቲ መንግስቲ ዘሎ ዝበልናዮ ዓንተ ወይ እቲ ሌጅስሌቲቭ ወይ ከዓ እቲ ጁዲሻሪ ኤንድ ኤክዚኩቲቭ ማለት እዩ። ልክዕ ከዓ ፓርትታት ምህላው ከዓ ከምኡ ናይ ምቁፅፃር መስርሕ ወይ ከዓ ቸክ ኤንድ ባላንስ ክትገብራ ይሕግዘካ እዩ። ካልእ እቲ ምክኣል ምፅዋር፣ ቶለራንስ፣ ነዚኣ ሰፊሕ ክሪኣ ሓሲበ ነይረ፣ ምናልባት ግዜ ስለ ዝሓፀረኒ። ምርጫ ዩኒቨርሳል ሰቨሬጅ ክህልዎ፣ ምርጫ በብግዜኡ ኣብ ሰዓቱን ብሕግን ከዓ ኣብ ስርዓትን ከዓ ክካየድ ኣለዎ። ስለዚ እቲ ተፃዋርነት፣ ምናልባት 2 ሚኒት ሂብኩምኒ ኣብኣ ክትንክፍ እየ። ቶለራንስ ሓደ ኣገዳሲ ባእታ እዩ። ቀፃሊ ክገልፅዎ ቀንዮም ማለት እዩ። ትማሊ ብፍላይ ሓውና በኺት ጂኒ ማለት እዩ፣ ፅቡቅ ገይሩ ገልፆ ነይሩ ማለት ብኣብነት ከማን ብፓሽን ደስ ዝብለካ ገይሩ እዩ ኣቐሚጡ ማለት እዩ። ሕጂ እዚ ቶለራንስ ዘይንፀል ሓደ ቀንዲ ባእታ ናይ ዲሞክራሲ እዩ ማለት እዩ። ድሕር ምፅዋር እንድሕር ዘየለ ኣብቲ ሃገር ምንዓብ ኣሎ፣ ምንዕዓቕ ኣሎ ማለት እዩ። ሓደ ናይ ሄጀሞኒ ወይ ከዓ ዶሚኔት ናይ ምግባር ነገራት ተንደንሲ ኣሎ። ገሊኡ ከዓ ኣይምልከተንን እዩ ኢሉ ካልእ ሴኩሪቲ ኩሎም እቲ መዓልቲ እንታይ ንርኢ ኣብቲ ናይ ማስሎው ፒራሚድ ርኢናዮ ስኒ እቲ ካብ ሰልፍ ሰብ ጀሚርካ ክሳብ ታሕቲ ዘሎ እንድሕር ርኢኻዮ ማለት እዩ ሰብ ሴኩሪቲ የገድሶ እዩ። ኣንቱ ከዓ ትኸሎ ኣብ መባእታ መእተውን ልዕልና ሕጊ እቲ ኣገዳሲ እንታይ ዝበሃሉ እቲ ኣእምሩ ማለት እዩ ሴኩሪቲ ኣብ ቁጠባ ዲኻ ክትወፍር፣ ክትመሃር ዲኻ፣ ክትነብር ዲኻ፣ ሓዳር ክትገብር ዲኻ፣ ክትወልድ ዲኻ፣ ክትዓቢ ዲኻ፣ ዝኾነ ነገር ክትገብር ኣብቲ ሃገርካ ሲ ሴኩሪቲ ክህልወካ ኣለዎ፣ ልዕልና ሕጊ ክኽበር ኣሎ ማለት። ስለዚ ቶለራንስ ሓደ ነዚ ዝደፍእ እዩ ማለት እዩ። ልምድታት፣ እምነታት ካልኦት ሰባት ከም ዘለዎ ምቕባል፣ ምክብባር፣ ሪኮግናይዝ፣ ኣክሰፕት፣ ሴሌብሬት። ካልኦት ህዝብታት ሰባት ካብ ናትካ ወይ ካብ ናትኪ ዝተፈለየ ናይ ገዛእ ርእሶም እምነታት፣ ክብርታት ከም ዘለዎም ክትፈልጥ ይሕግዘካ ማለት እዩ። Diversity is beauty, is not a threat. ዳይቨርሲቲ ምዃኑ ፅቡቕ እዩ። ኢንፋክት ንሕና ክንምዝምዞ ግባኣና ነይሩ። ብፍላይ ኣብቲ ስትራቴጂ ቦታ ናይ ቀይሕ ባሕሪ ብምህላውና ምስ ጂኦፖለቲክስ እንድሕርና ማለት እዩ ክርስትያንን ሙስሊምን 50-50 እቲ መን ኢኻ ትብሎ እቲ ከበሳን መትሓዝን ከምዚ ከምዚ ነገራት ማለት እዩ። እዚ ነገራት እዚ ናብ ኢኮኖሚ ነቲ ምዕራባዊ ዓለም ንክትከስብ ነቲ ማእከላይ ምብራቕ ነቲ ናይ እስላሚክ ወርልድ ንክትከስብ እውን ሓደ ዝሕግዝ ዝነበረ ነገራት ማለት እዩ። ሓደ ኣገዳሲ ካልኦት ሃገራት ዘይብለን ሕብርታት ፅባቐ ኣለና ማለት እዩ። ግን ብፅባቐ ዲኻ ትሪኦስ ወይ ብትሬት ኢኻ ትሪኦ? ኣብዩ እቲ ትፍልይ ማለት እዩ። ስለዚ ቶለራንስ ነዚ እውን ይሕግዘካ እዩ። ካልኦት ካልእ በንፃሩ ወደ ሓንቲ ደቂቕ ማክሲማም ክበቂ። ሓንቲ ደቂቕ፣ ኦኬ። Thank you. እዚኣ ንዓሪት ማራቶን እያ ብለካ። በንፃሩ ካብ ናትካ እምነታት ክብርታት ናይ ካልኦት ሰባት ህዝብታት ዝበለፁ ዘይኮኑስ ካብ ናቶም ዝተፈለዩ። ናትካ እምነት፣ ናትካ ብሄር፣ ቋንቋ ድዩ ካልእ ካልእ ማለት ካብ ናይ ካልእ ሰብ ተፈለየ ደኣ እምበር ዝበለፀ ኣይኮነን ወይ ዝተሓተ ኣይኮነን። ስለዚ ነታ ኢኳሊቲ እውን ባዕላ ትምለሳ ቶለራንስ። ስለዚ ኣገዳስነት ተፃዋርነት ከም ዝገለፅክዎ እዩ። ዝተፈላለዩ ኣረኣእያታት፣ ሓሳባት፣ ኣፈታትሓ ግርጭታት ንክትምዕብል ይሕግዘካ እዩ። ሰባት ዝተፈላለዩ ኣማራፅታት ክረኽቡ ክህልዎም ይኽእል። ካብ ናትካ ዝተፈለዩ ባህሊ፣ ልምዲ፣ ተግባራት ንክትፈልጥ፣ ንክተድንቕን ንክተኽብርን ይሕግዘካ። ያ ምርድዳእ ኣንደርስታንድ ይሕግዘካ እዩ። ሪስፔክት ክህልወካ ካብ ካልኦት፣ ካልኦት እውን ከኽብሩኻ፣ ክቡር መጠን ነብሱ የኽብረካ ዝብል ምስላ ናይ ኣቦታት ኣሎ ማለት እዩ። ስለዚ ምትእማን፣ ትራስት ቢልዲንግ ኣገዳሲ እዩ። እሱ ኣብ ትሕቲ ተፃዋርነት እዩ። ካልእ ተቐባልነት፣ ኣክሰፕታንስ፣ ከምኡውን ምውጋድ ዝንቡዕነት፣ ፕሬጁዲስ፣ ስቴሪዮታይፕ፣ እዚኦም ከምዚኦም፣ ንሕና ከምዚ ኢና ገለ ዝብል ነገራት፣ እዚ ኪችን ፖለቲክስ ተሓቢእካ ኣብ ገዛኻ ትገብሮ፣ ኣብ መረባዕካ ትገብሮ ነገራት የወግደልካ እዩ። ስለዚ እንታይ ኢኻ፣ እቲ ካባኻ ዝፍለ ስኒ ሰለብሬት ክትገብሮ ይሕግዘካ ማለት እዩ። ሬኮግናይዝ ትገብሮ፣ ኣክሰፕት ትገብሮ፣ ሰለብሬት ትገብሮ። ስለዚ በዚ ከጠቓልል እየ፣ ኣብቲ ሕቶን መልስን ሰፊሕ ክኸውን እዩ። Thank you ነዚ ዕድል ዝሃብኩምኒ፣ የቐንየለይ። Thank you ኡስታዝ ከማል። ንስኻ ደኣ ንዓሪት ዘይኮነ ስኾይ እምበር ስኾይ መዓት ኢኻ እኮ ካቨር ትገብር ኣብ ውሽጢ ሓደ ደቂቃ። Thank you ናታን። ናይ ብሓቂ ፅቡቅ። ከምዛ ናይ ከማል to the maximum ዘለዋኹም ግዜ ትጥቀሙለን ማለት እዩ። ሓው እማሃ፣ እቲ መድረክ ናባኻ እዩ ሕጂ። ተመሳሳሊ መቐን ግዜ ዘለካ፣ ተመሳሳሊ ተን ናይ ኤክስትራ ዘለዋኻ ግዜ ክትጥቀመለን ትኽእል ኢኻ ማለት እዩ። ለዚ እቲ መድረክ ንዓኻ ሓው እማሃ። Thank you ዮናታን። መጀመርያ ሽመይ ኣምሃ ሃብተማርያም በሃል። ተቐማጣይ ቨርጂኒያ ሕቡራት መንግስታት ኣሜሪካ እዩ። መጀመርያ ከዓ ንስኒት ከምኡ እውን ንኣዳለውቲ እዚ ኣገዳስን እዋናውን ዝኾነ ዋዕላ ከዳልዉ ምኽኣሎም ምስጋና ከቕርብ እፈቱ። ንዓይ እውን ምስ ካባይ ብተመክሮ ይኹን ብፍልጠት ኣፀቢቖም ዝበልፁ ከም በዓል ኣምባሳደር ዓንደብርሃን ኣብ ሓደ ፓነል ከቐምጡኒ ምውሳኖም ብጣዕሚ ዓቢ ክብሪ ይስምዓኒ። ደሓር ዝተዋህበና ኣርእስቲ ምስቲ ትማሊ ዶክተር እድሪስ ሙሼ ዝሃቦ መደረ ብጣዕሚ ዝመሳሰል እዩ። ስለዚ መብዛሕትኡ እኳ ብሕፅር ዝበለ መንገዲ ናቱ ምድጋም ይኸውን። ተወሳኺ እውን ሎም መዓልቲ ኣምባሳደር ዓንደብርሃን ኣብዚ ተዋሂቡኒ ዘሎ ኣርእስቲ ዓቢ መግለፂ ሂቡ እዩ። ስለዚ ግን በቃ ኣብኡ ከለኹ ናብኡ ገፀይ ክኸይድ እሞ ቁሩብ ምድጋም እንተኾነ ኣይሰልችወኩም፣ ተረድኡለይ። ስለዚ እቲ ኣርእስቲ እንታይ እዩ? ምትእስሳር ኣብ መንጎ ኤርትራዊ ሃገራውነት ወይ እማውነት ከምኡ እውን ልኡላውነት ሃገረ ኤርትራ ዝብል እዩ። ስለዚ actually እታ እማውነት ትበሃል ቃል ንዓይ እውን ሓዳሽ እያ ነይራ። I think ሓው ከማል እውን ብዛዕባ ክዛርብ ፀኒሑ፣ ግን ኣብ ናይ ዲክሽነሪ ናይ ህዝባዊ ግንባር ሓርነት ኤርትራ ትማሊ ክሪኣ ከለኹ ሲ እታ nationhood ትብል እውን ከምኣ ኢላ ተጠቒሳ ኣላ እሞ I think ሓዳሽ ቃል ኣይኮነትን ማለት እያ፣ ዝፀንሐት ቃል እያ። ስለዚ ከምዚ ብፆት ዝገለፅዎ ሃገር ክበሃል እንተኮይኑ እንተወሓደ ክልተ ቅድመ ኩነት ክህልዎ ኣለዎ። እማውነት ወይ እቲ ሃገራውነት ከምኡ እውን ግዝኣታዊ ሓድነት ማለት እዩ። እቲ ግዝኣታዊ ሓድነት እኳ ብጣዕሚ ንፁር እዩ። ከቢድ ነገር ኣይመስለኒ ክትርድኦ። ሓንሳብ ፅንሐኒ እሞ እዚኣ። እወ፣ ግን እቲ እማውነት ዝብል ባዕሉ ኣብቲ ናይ ውድብ ሕቡራት ሃገራት ዶኩመንት ብንፁር ተቐሚጡ ንሪኦ ኢና፣ ወይ ዴፊኒሽን የብሉን። ግን ብዙሓት ናይ ምሁራት ናይ ፖለቲካ ስነ ፍልጠት እንታይ ኢሎም ገልፅዎ? ሓደ እኩብ ህዝቢ ብባህሊ፣ ሃይማኖት፣ ቋንቋ ዝመሳሰል ናይ ሓባር ታሪክን ፖለቲካዊ ትካላትን ዘለዎ፣ ንነብሱ ከም ሓደ ህዝቢ ወይ ፖለቲካዊ ማሕበር ዝርኢ፣ ኮታ ናይ ሓባር ዝኾነ ሃገራዊ ንቕሓት ዘማዕበለ እዩ ኢሎም ገልፅዎ። ኣባና ክንመፅእ ከለና ኣብ ግዜ መግዛእቲ እንግሊዝ ይኹን ብድሕሪኡ ብተፈላለዩ ተንተንቲ ፖለቲካ ኤርትራ እማውነት የብላን ወይ ህዝቢ ኤርትራ እማውነት የብሉን፣ ዝተፈላለየ ባህሊ፣ ሃይማኖት፣ ቋንቋ ዘለዎ ህዝቢ ስለ ዝኾነ ከምኡ የብሉን ዝብል ትንተናታት ወይ መጎተ ይግበር ነይሩ። ግን ታሪክ ተመሊስና እንተሪእና፣ ከምቲ ትማሊ እውን ካልኦት ብፆት ዝጠቐስዎ፣ ዋላ ቅድሚ መግዛእቲ ጣልያን ተቐመጥቲ ናይ ሕጂ ዘላ ኤርትራ ካብ ዝነበሮም ፖለቲካዊ፣ ኣካላዊ ስግኣት፣ ከምኡ እውን ቁጠባዊ ኡስታዝ ካልድ፣ ካልድ ኣበራ። Unmute, unmute your ያ፣ ቀፅል፣ ቀፅል። እማሃ ድረስ ሚዩት ጌራትና ኣላ ንኩላትና እሞ ሕጂ ክፈታ ከም ብሓድሽ። ይቕሬታ፣ ቀፅል። ስማዕ ኣለኹም? ኦኬ፣ ፀገም የለን። ስማዕ ኣለኻ፣ ቀፅል። ያ። ስለዚ ካብቲ ዝነበሮም ፖለቲካዊ፣ ኣካላዊ ስግኣት፣ ከምኡ እውን ቁጠባዊ ፀቕጢ ካብ ዝተፈላለዩ ግዝኣታት ኦቶማን፣ ግብፂ፣ ካልኦትን ብድሕሪኡ ዝመፁ ሓባራዊ ተመክሮ ዘማዕበሉ፣ ከምኡ እውን ኣብ ንሕድሕዶም ምትእስሳር ወይ ቦንዲን ዝነበሮም ህዝቢ እዮም ነይሮም ኣብ ውሽጢ ኤርትራ ዝነበሩ ማለት እዩ። ብድሕሪኡ ድማ ኣብ ግዜ መግዛእቲ ጥልያን፣ እንግሊዝ ከምኡ እውን ኢትዮጵያ ተኾሊዑ ዝወፀ ሃገራውነት ነይሩ። ንኣብነት ሓደ ሓደ ኤግዛምፕልስ ንምጥቃስ፣ ኣብ ግዜ ጥልያን ንኤርትራዊ፣ ብፍላይ መግዛእቲ ጥልያን እንታይ እዩ ገይሩ? እቲ ንኤርትራዊ እማውነት መሰረት ዝኾነ እቲ ግዝኣት ፈጢሩ ጥራሕ ዘይኮነ፣ ዘተኣታትዎ ኢንዱስትሪያዊ ወፍርታት ነይሩ፣ ትሕተ ቅርፂ ነይሩ፣ ከምኡ እውን ክርትምና ኡርባናይዜሽን ነይሩ። ንዝተፈላለየ ብሄራት ናይ ኤርትራ ኣብ ሓደ ኣብ ፋብሪካታት፣ ኣብ ውትድርና፣ ዕስክርና፣ ከምኡ እውን ኣብ ሕርሻ ኣሳቲፉ ስምዒት ናይ ሓደ ሕብረተሰብ ከም ዝህልዎም ገይሩ ማለት እዩ። ድሓር ድሕሪኡ ኣብ ግዜ መግዛእቲ እንግሊዝ እውን ንኤርትራ ንምምቓል ተባሂሉ ምዕራባውን ሰሜናውን ክፋል ናይ ኤርትራ ናብ ሱዳን፣ ከምኡ እውን ደቡባውን ምብራቓውን ክፋል፣ ቀዳማይ ምዕራባውን ሰሜናውን ናብ ሱዳን፣ ደቡባውን ምብራቓውን ክፋል ናይ ኤርትራ ድማ ናብ እንኮላይ ባጽዕን ዓሰብን ማለት እዩ፣ ናብ ኢትዮጵያ ንምሕዋስ ሓሳብ ኣቕሪቡ ነይሩ። ኣብቲ ግዜ እቲ ኣስላምን ክርስትያንን ኤርትራውያን ብሓንሳብ ኮይኖም ብበዓል ኣቦታትና ሼክ እብራሂም ሱልጣን ከምኡ ኣቶ ወልደኣብ ወልደማርያም ተመሪሖም ነዚ ነገር እዚ መኪቶም ከፍሽልዎ ክኢልዎም ማለት እዩ። ኣብቲ ግዜ እቲ እውን ዋላ እኳ ምስ ሕብረት ምስ ኢትዮጵያ ዝድግፍ ሓሳብ እንተነበሮ፣ ማሕበር ፍቕሪ ሃገር ዝበሃል ዝተመስረተ ንኩሉ ህዝቢ ኤርትራ ከም ሓደ ኮሚኒቲ፣ ከም ሓደ ህዝቢ ዝወከለ ማሕበር እዩ ነይሩ ማለት እዩ። ብድሕሪኡ ኣብ ግዜ ፌደሬሽን እውን፣ ዋላ ብድሕሪ ምፍራስ ፌደሬሽን ዝተፈላለዩ ውድባት ተበጊሰን ነይረን፣ ከም ሓራካት ነይሮም፣ ማሕበር ሸውዓተ ነይሮም። እዞም ኩሎም ማሕበራት እውን ንህዝቢ ኤርትራ ከም ሓደ ጠርኒፎም ዝንቀሳቐሱ እዮም ነይሮም ማለት እዩ። ሕማቕ ዕድል ኮይኑ ኣብቲ ግዜ እቲ ከም ሊብያን ከም ሶማሊላንድን ኤርትራ ናጽነት ክወሃባ ነይርዎ፣ ግን ብረብሓታት ናይ መንግስቲ ኣሜሪካ ኣብቲ ግዜ እቲ ዝነበረ ናይ ሃይለ ስላሴ መንግስቲ ረብሓ ነቲ ድሌት ናይ ኤርትራ ተጓዕጺጹ፣ ከም መጀመርያ ብፌደሬሽን፣ ድሓር ፌደሬሽን ምስ ፈረሰ ከም ሓንቲ ኣውራጃ ናይ ኢትዮጵያ ኮይና ክትቅጽል ተገዲዳ ኤርትራ ማለት እዩ። ብድሕሪኡ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን እውን ኣብቲ ዝገበርዎ ቃልሲ ሓባራዊ ዝኾነ ተመክሮን ባህላዊ ክብርታትን ዝነበሮ ህዝቢ ኣብ ልዕሊኡ ሰሪሖም ልዕሊ ሃገራዊ ዝኾነ ስምዒት ዘለዎ፣ ልዕሊ ብሄራዊ ማለት ልዕሊ ብሄራዊ፣ ልዕሊ ሃይማኖታዊ፣ ልዕሊ ቋንቋ ዘለዎ ኤርትራዊ መንነት እዮም ክፈጥሩ ክኢሎም ማለት እዩ። ስለዚ እዚ ኣብ ባይታ ተፈጢሩ ከሎ፣ እቲ ብድሕሪኡ ዝመጽእ ሕቶ እንታይ እዩ? እቲ ሕጋዊ ዝኾነ ድጋፍ ረኺቡ ሲ እዚ እማውነት እዚ ከመይ ገይሩ እዩ ሃገራዊ ልኡላውነት ዝለብስ ዝብል ሕቶ እዩ እቲ ኔክስት ሕቶ ማለት እዩ። እዚ ከዓ ዓንተወይ ኣምባሳደር ዓንደ ብርሃኑ ጠቒስዎ ነይሩ። ዝተፈላለየ ሕጋዊ ሰነዳት ኣሎ፣ ናይ ውድብ ሕቡራት ሃገራት ከምኡ እውን ውድብ ሓድነት ኣፍሪቃ ዘውፅኦ ሕግታት። ካብቲ ናይ ውድብ ሕቡራት ሃገራት ሰነዳት ንጠቅስ ድሕር ኮይና ናይ 1945 ቻርተር ናይ UN ኣሎ። እዚ ቻርተር እዚ ነቲ መሰል ርእሰ ውሳኔ ናይ ህዝብታት ወይ እማውያን ህዝብታት ዘቐመጠ እዩ ነይሩ። ስለዚ እዚ መሰረታዊ ቻርተር እዩ ማለት እዩ። ካልኣይ ብድሕሪኡ 1948 ናይ ኣድማሳዊ ኣዋጅ ሰብኣዊ መሰላት ወይ Universal Declaration of Human Rights ዝብል፣ እዚ ኣዋጅ እዚ እውን ን non self governing peoples ዝብልዎም፣ ርእሰ ምምሕዳር ዘይብሎም ህዝብታት ፖለቲካዊ መጻኢኦም ባዕሎም ክውስኑ ከም ዘለዎም ዘቐመጠ እዩ ነይሩ ማለት እዩ። ብድሕሪኡ ካልእ ናይ 1960 እውን ካልእ ኣዋጅ ናይ ምሃብ ናጽነት ንመግዛእታውያን ሃገራትን ህዝብታትን ዝብል ኣዋጅ ናይ 1960 ናይ ውድብ ሕቡራት ሃገራት ኣዋጅ። እዚ ኣዋጅ እዚ ከዓ ንርእሰ ምምሕዳር ዘይብሎም ህዝብታት መጻኢኦም ንምውሳን ብኸመይ ክኸዱ ከም ዘለዎም፣ ስለዚ ብነፃ ዝኾነ ዲሞክራሲያዊ ዝኾነ መንገዲ ድምፂ ገይሮም እቲ ናቶም መጻኢ ክውስኑ ከም ዝኽእሉ ዘቐመጠ እዩ ነይሩ ማለት እዩ። ናይ 1951 ካልእ 1541 ዝበሃል ሪዞሉሽን ናይ ውድብ ናይ UN ከኣ ኣሎ። ንሱ እውን ርእሰ ምምሕዳር ዘይብሎም ህዝብታት ከመይ ገይሮም ብነፃን ቅሉዕን መስርሕ ነፃ ክኾኑ ከም ዝኽእሉ እውን ዘነፀረ ነይሩ። ኣብ ውድብ፣ ኣብ ናይ ኣፍሪቃ ሰነዳት ክንመፅእ ከለና ናይ 1964 ውሳኔ ናይ ውድብ ሓድነት ኣፍሪቃ ኣብ ካይሮ ነይሩ። እዚ ውሳኔ እዚ ንኩለን ኣፍሪቃውያን ሃገራት ናጽነት ክጎናጸፋ ከለዋ ዝነበረ መግዛእታዊ ዶባት ሒዘን ክቕጽላ ከም ዘለወን እዩ ዘነጸረ ማለት እዩ። ስለዚ እዚኦም ሕጋውያን ሰነዳት ህዝቢ ብዲሞክራሲያዊ ዝኾነ መንገዲ መሪጹ እንተዘይኮይኑ ብዝኾነ ካልእ ኣካል ምርጩ ተተነፊጉ መግዛእቲ ከም ዝኾነ፣ ኮሎኒያሊዝም ከም ዝኾነ፣ ከምኡ እውን መሰረታዊ ሂውማን ራይትስ ዝግህስ ምዃኑ እየን ዘቐምጣ ማለት እዩ። ስለዚ ኣብ 1991 ህዝባዊ ግንባር ሓርነት ኤርትራ ንኩሉ መሬት ኤርትራ ሓራ ምስ ኣውፅአ ህዝቢ ኤርትራ ወላ እኳ ኣብ ባይታ ናጽነቱ ኣረጋጊጹ እንተኾነ ወይ ዲፋክቶ ዝኾነ ኢንዲፐንደንስ ነይርዎ፣ ግን እዚ ዴጁረ ዝበሃል ኢንዲፐንደንስ ምግባር ነቲ ኣህጉራዊ ሕጊ ዝሓቶ ብድምፂ ህዝቢ መሰል ርእሰ ውሳኔ ክረጋገጽ ኣለዎ ኢሉ ስለ ዝኣመነ ኣህጉራዊ ተዓዘብቲ ዝተረኽብዎ፣ ናይ UN ኦብዘርቨር ዝተረኽብዎ ሪፈረንደም ገይሩ ማለት እዩ። ኣብ ሚያዝያ 23 ክሳብ 25 ኣብ 93። ብድሕሪ እቲ ሪፈረንደም ከዓ ኤርትራ ኣህጉራዊ ሕጊ ዝሓዘ ኩሉ እቲ መምዘኒታት ስለ ዘማልአት ልኡላዊት ሃገር ምዃና ኣዊጁ ማለት እዩ። ኣብ መጨረሻ I think ብዙሕ ግዜ ሕለፍኩን መስለኒ፣ ንእሽተይ ክጠቕሳ ዝደሊ፣ ሓንቲ ሃገር ልኡላውነት ምስ ረኸበት ብሓደ ሓደ ምኽንያታት እቲ ናታ ልኡላውነት ክድረት ይኽእል እዩ፣ ሊሚትድ ክኸውን ይኽእል እዩ። እተን ምኽንያታት ክጠቕሰን፣ ሓደ ኣብ ፅንተት ህዝቢ ተሳቲፋ ማለት እዩ፣ እዚ ጀኖሳይድ ዝበሃል። ካልኣይ ንግብረ ሽበራውያን ምቹእ ዝኾነ ባይታ ተፈጢራ እታ ሃገር። ሳልሳይ ንናይ ካልኦት ሃገር ግዝኣት ተወሪራ ብዘይ ፍቓድ እተን ሃገራት ማለት እዩ። ራብዓይ እውን እዚ ናን ኒኩላር ፕሮሊፈሬሽን ዝበሃል ኣሎ፣ ንስምምዕ ናይ ኒኩላራዊ ኣፅዋር ዘይምብዛሕ ዝብል ተጥሒሳ ማለት እዩ። ስለዚ ናይቲ ሃገር ልኡላውነት ንምድራት እቲ ክማላእ ዘለዎ ረቋሒታት መምዘኒታት ብጣዕሚ ዓብዪ እዩ። እቲ መርትዖ እውን ብጣዕሚ ዓብዪ እዩ። ግን እቲ ልኡላውነት እውን ኩሉ ግዜ ሲ ስጡም ኮይኑ ይፀንሕ ማለት ኣይኮነን። ብፍላይ እዚ ነገራት እዚ ተርእዮታት እዚ ድሕር ኣሎ ኮይኑ፣ ስለ ከም ትማል ተጠቕሰ ኩሉ ግዜ ቀሲና ሲ ክንድቅስ የብልናን፣ ልኡላውነትና ሓንሳብ ረኪብና ኢና እሞ ምንም ሽግር የብልናን ክንብል የብልናን። ብተኻእለና መጠን እቲ ኣህጉራዊ ሕጊ ዝሓተና ነገር ነማልእ ኮይና ጥራሕ ኢና እቲ ልኡላውነት ዓቂብና ክንቅፅል ንኽእል። ስለዚ I think ኣብኡ ክውድእ፣ በቃ እቲ ዝተረፈ ተሎ ኣብ ትሕቶታት ክንምልሶ ንኽእል ኢና። Thank you. Thank you ኣምሃ ሃብተ ማርያም። ናይ ብሓቂ ፅቡቕ፣ ኣብ ግዜኻ ወዲእኻ፣ ዋላ ሓንቲ ምዝኽኻር ኣየድልየንን እውን። ኣነ ስርሐይ ተቃልሉለይ ኣለኹም፣ እዞም ምሳይ ዘለኹም ናይ ብሓቂ ተዳሊኹም ከም ዝመፃኹም ይርኢ ኣለኹ። ሞደሬተር ኣየድልየኩምን ነይሩ ብሓቂ። ስለዚ ናብ ናይ መጨረሻ ናብ ሓውና ዘካርያስ ገሪማ ኢና ክንሰግር ማለት እዩ። ኣቶ ዘካርያስ ገሪማ፣ ጋዜጠኛ ዘካርያስ ገሪማ፣ ንዓኻ ዕድል ክበካ፣ መድረኽ ናባኻ እዩ ማለት እዩ። ከምዞም ብፆትካ ከዓ እስኻ ኣይትትክመንን ኢኻ ማለት እዩ። እሺ። የቐንየለይ ዮናታን። ንኩላትኩም እውን የቐንየለይ ነቲ ዕድመ ብዓቢኡ። ስለዚ ቀጥታ ናብቲ ክሳይ ክኣቱ ማለት እዩ፣ ናብ ትሕዝቶ። ናተይ ኣርእስቲ፣ ከመይ ኣሎ ድምፂ? ይስማዕ ኣሎ ዶ ፅቡቕ? ፅቡቕ ኣለኻ፣ ፅቡቕ ስማዕ ኣሎ። ሕራይ። ስለዚ ናተይ ኣርእስቲ ዘይተቓዳውነት ናይ መንነት ፖለቲካን ሃገራዊ ልኡላውነትን እዩ ዝብል እቲ ንዓይ ዝተዋህበኒ ርእስቲ። ስለዚ ብቐሊሉ ናብቲ ገለ ተወሰነ ኣርእስታት ሕቶታት ከልዕል እየ ማለት እዩ። መጀመርያ ሓቂ ድዩ እቲ ኣብዚ እዋን እዚ ብዝተፈላለዩ ወገናት ንሰምዖ ኣብ ኤርትራ ወገናዊ መንነት ክህሉ ከም ዘለዎ ዝሰብኽ ኣተሓሳስባ ጥቕሚ ከለዎ ድዩ? እሰን እየን እተን ቀንዲ ሕቶ ኮይነን ዝስምዓኒ። ሕጂ ፈለማ ኣብ ኤርትራ እቲ ኣብ መንነት ዝተመርኮሰ ኣተሓሳስባ ዋላ ኣብ ኣነባብራ፣ ዋላ ፖለቲካ ከይበፃሕና ከለና ኣብ ኣነባብራ እውን ኣዝዩ ኣብ ክንድኡ ዝጠመተ ኣይነበረን ካብ ሕሉፍ ክትሪኦ ከለኻ። ኣብዚ ግዜ እዚ ምፅእ ኢልካ ክትሪኦ ከለኻ ነቲ ህዝቢ ዝተፈላለየ ቋንቋታት ይዛረብ ኣሎ፣ ግን ካብ ዝተፈላለየ ሃገራት ከምዚ ናይ በዓል ደቡብ ኣፍሪቃ ተሰዲዱ ዝመፀ ኣይኮነን። ንኣሽሓት ዓመታት ቀስ ኢሉ ብሓደ ጉዕዞ ተጓዒዙ ኣብዚ ዝበፅሐ እዩ። ንኣብነት ትግርኛ እንድሕር ትዛረብ ኣለኻ እሞ ሴማዊ ቋንቋ ተኮይኑ፣ ቋንቋኻ ደኣ እዩ ፍሉይ ካብቶም ሳሆ ዝዛረቡ ዘለዉ እምበር እቲ ዓሌትካ ኣይኮነን ዝኸውን ዘሎ። ናይ ቋንቋታት ምትሕውዋስ ታሪኻዊ ጉዳያት ዘምፅኦ ደኣ እምበር፣ ከምዚ ሕጂ ሓደ ባዶ ቦታ ነይሩሲ ካብ ዝተፈላለየ ቦታ ዝመፃኻ ዝተፈላለየ ዓይነት ዓሌት ዘለካ ኣይኮነን እቲ ሓቂ ኣብቲ ቦታ ዘሎ። ስለዚ እቲ ልሳናት ክፈላለ ክእል እዩ፣ ይተራእስ እዩ ንሓድሕዱ ዝዛመድ እዩ እቲ ዝበዝሐ ቋንቋታት። ታሪኻዊ ምዝማድ ኣሎ። ዋላ ብጀነቲካሊ ክትሪኦ ከለካ እቲ ኣፒረንስ ናይቶም ሰባት ዝተፈላለዩ ቋንቋ እንዳተዛረቡ እውን ሓደ እዩ ዝመስል። ምስኡ ከዓ ዋላ ዝተፈላለዩ ቋንቋታት እንዳተዛረቡ ከለዉ እቶም ህዝብታት ግን ተመሳሳሊ ባህሊ ትርኢ ኣለዎም። ምክንያቱ ቋንቋታት ብናቱ መስርሕ ኣብቲ ዝሓለፈ 3000 ዓመት ዝተፈላለዩ ቋንቋታት ናብቲ ኤርትራ ዘላቶ ቦታ ክውሕዝ ከሎ ግን እቶም ሰባት ንሳቶም እዮም ነይሮም። እቶም መሰረት ኮይኖም ዘቑምዎ ዘለዉ ሲ ተወሳኺ ደኣ እዩ ዝመፅእ ነይሩ ናብቲ ህዝቢ እምበር ሓድሽ ርእሱ ዝኸኣለ ዲስቲንክት ዝኾነ ምስቲ ካልእ ዘይቃዶ ዓሌት ኣይነበረን ማለት እዩ። ንኣብነት ናራ እንተነይሮም ኣብቲ ቦታ ድሕሪኡ ኩሽቲክ ካልኦት ዓሌታት ከዓ መፂኦም ናብኡ ይቕመጡ። ገለ እቶም ዝተረፉ ናራ ናብ ሓደ ቦታ ይድፍኡ፣ ግን ገለ ክፋል ናይቶም ናራ ከዓ ምስ ካልኦት ዓሌት ተሓዊሶም ኣለዉ ማለት እዩ። ብልዕሊኡ ሴማዊ ቋንቋታት ዝዛረቡ ክመፁ ከለዉ ከዓ ኣብ ልዕሊ እቶም ኩሻውን ካልእ ኒላዊ ቋንቋታትን ዝዛረቡ ዝነበሩ ይድረቡ፣ ግን ሓደሽቲ ኣይኮኑን። ብምርዓው ብካልእ መገድታት ካብቲ ቋንቋ ብዙሕ ኤለመንትስ ይወስዱ፣ ካብቲ ባህሊ ከዓ ብዙሕ ኤለመንትስ ይወስዱ። ስለዚ ኣብ ሓደ ስፔክትሩም ናይ ባህልታትን ናይ ታሪክን ዘለና ኮይኑ ይስምዓኒ እቲ ብኤርትራ ዘሎ እቲ ህዝቢ። ሕጂ ካብቲ 1950s ዝነበረ ግዜ ሒዝካ፣ ካብቲ 1940s ድሕሪ ምኻድ ጥልያን ዝነበረ ኣተሓሳስባ ካብ ደገ ኢምፖርትድ ዝኾነ እዩ። እቲ ኣብ ኤርትራ ነቲ ናይ መንነት ነገር፣ ናይ ሃይማኖት ኣዚኻ ሓይሊ ሂብካ ብኡ ሓደ መጻኢ ፖለቲካዊ ነገር ክትውስን ምፍታን ካብ ደገ ዝመፀ ደኣ እምበር ካብ ውሽጢ ዝነቐለ ኣይኮነን። ኣብ ኤርትራ እንተሪኢኻዮ ኣብ ዓብላሊ ኣብ ዝበዝሐ እቲ ህዝቢ ኮመናሊቲ ኣብ ምድላይ፣ ሓበራዊ ዘመሳስል ነገር ኣብ ምድላይ ደኣ እዩ እቲ ኣድህቦ እምበር ክሳይ ኣይኮነን። ናብ ዘፈላሊ ነገር ኣይደልን እዩ ማለት እዩ። ምክንያቱ ከም ዝበልናዮ እቲ ልሳናት ኣመዓባብልኡ ቀስ ኢሉ ብሓንሳብ ኣብ ሓደ ቦታ ኮይኖም ዝማዕበሉ እዮም። እቶም ህዝቢ ዝመሳሰል ታሪክ ኣለዎም። ኣብ ገለ እዋን መብዛሕትኦም ተመሳሳሊ ሃይማኖታት እውን ዝኽተሉ ዝነበሩ እዮም። ሕጂ በዚ ምክንያት እዚ ነቲ ኣብ ኤርትራ ናይ መንነት ፖለቲካ ምትብባዕ ክትሪኦ ከለካ ንጥቕሚ ዘይኮነ ነታ ዘላ ሃገር ንምስብባር ጥራይ እዩ ክኸውን ዝኽእል ማለት እዩ። ምክንያቱ ኣብ ክንዲ እቲ ቀዳምነት እቲ ሃገር ኮይኑ ሽዑ ሓበራዊ ሓይሊ ሃኒፅካ ኩሎም ህዝብታት ከዓ ሴፍ ኮይኖም ኣብ ውሽጢ እታ ሃገር ድሕነት ሃልዎም ክነብሩ ዘኽእል መገዲ ምንዳይ፣ ናይ መንነት ፖለቲካ ምፍጣር እቶም ህዝቢ ንሓድሕዶም ከም ዝተፋነኑ ትገብር ኣለካ ማለት እዩ። በዚ ዓይኒ እዚ ክትሪኦ ከለካ ነቲ ናይ ፖለቲካ መንነት ክትደፍኣሉ ነቶም ነቲ ናይ መንነት ሓሳብ ዝደፍእሉ ዘለዉ የኽስቦም ዘይኮነ ኣብ ዝተናውሐ ግዜ ነቶም ናትና ዝብልዎም ወገናትን ነቶም ኣይናትናን ኢሎም ዝሓስብዎም ዘለዉ ወገናትን ዘኽስር ኮይኑ ይስምዓካ ማለት እዩ። ሕጂ ስለዚ ሓቂ ኣይኮነን ማለት እዩ። ሓቂ ኣይኮነን፣ ኣብቲ ውሁብ ኣብ ባይታ ዘሎ ሓቂ ኣብ ኤርትራ ዝተመርኮሰ ኣይኮነን እዚ ናይ መንነት ፖለቲካ። ወላ ብዓይኒ ሃገርነት እንተሪኢኻዮ ኣብ 1870ታትን እየን ናይ ምዕራብ ሃገራት ናይ በዓል ብፍላይ ናይ ኤውሮጳ ከምዚ ዘለዎ ቅርፂ ሒዘን ማለት እዩ። ክሳብ ቅድሚኡ ዝነበረ ንኣብነት ፕራሻ ናብ ጀርመን፣ ጥልያን ፋሕ ኢላ ዝነበረት ናብ ሓደ ሃገር ኮይና፣ ጥልያን ንኣብነት ናባና ክመፁ ከለዉ ሃገር ዝኾኑሉ ቅድሚ 20 ዓመት ጥራይ እዩ ነይሩ ማለት እዩ። ሕጂ ብዕድመ እውን ሰናፍ ግዜ ኣይኮነን እቲ 140 ዓመት ኤርትራ፣ 130 ዓመት ዝኸውን ኤርትራ ከም ሓደ ኤንቲቲ ከም ሓደ ኣካል ኮይና ከይዳቶ ዘላ። ሓዳሽ ሃገር እያ፣ ሕጂ ዝተመስረተት እያ ክብሉካ ከለዉ ሲ ሃገራት ኣብ ዓለም ዘለዋ ድሕርቲ ናይ ዌስትፋልያ ዓይነት ኣተሓሳስባ ክንደይ ዕድመ ስለ ዘለወን እየን ኤርትራ ምስአን ተወዳዲራ ሲ ዘይ ሃገር ትኾነሉ ምክንያት። ካልእ ኣብ ኤርትራ እቲ ሃገርነት ክህሉ ይክእልን እዩ፣ ምክንያቱ ዝተፈላለየ ልሳናት እዩ ዘሎ ገለ ክበሃል ከሎ ኣበይ ሃገር እዩ ክሳይ ከምዚ ክንድኡ ዓይነት ብዙሕነት ዘይብሉ? እኳ ደኣ ናትና ሲ ኣብ ሓደ ስፔክትሩም ኣዝዩ ተተራኢሱ ዝኸይድ ንሓድሕዱ ዝተጠናነገ ታሪክ ዘለዎ፣ ኣብ ገለ ቦታ ሳሆ ዝነበረ መጀመርያ ዓፋር ነይሩ፣ ድሓር ሳሆ ኮይኑ፣ ሽዑ ትግርኛ ኮይኑ፣ ድሕሪኡ ሽማግለ ኮይኑ፣ ሕጂ ትግረ ተባሂሉ ዘሎ ኣብ ካልእ ቦታ ዝቕመጥ ኢኻ ትረክብ። እቲ ስፔክትሩም ስቕ ኢሉ እዩ ዝዘውር ኣብቲ ውሽጢ ሃገር። ሕጂ ሲ ሓደ ከምዚ ቡንድስፕራክ ዝብሎ ናይ ጀርመን ዓይነት ክትሪኦ ትኽእል ኢኻ ብታሪክ ማለት እዩ። እቲ ባህሊ እቲ ቋንቋታት ዋላ ይፈላለ፣ ብባህሊ ግን ክትሪኦ ከለካ ሓደ ኣዝዩ ዝተኣሳሰር ናይ ኣክሰንት ጥራሕ ፍልልይ ዘሎ ተመሳሳሊ ባህሊ እዩ ዘለና፣ ካልቸራል ኣክሰንት ማለት ናይ ቋንቋ ዘይኮነ። ስለዚ ናብ ኤርትራ ካብ ካልእ ህዝብታት ዝመፀ ሞዴል ነቕዓት ጥራይ ዝፈጥር ሞዴላት ኣታቲኻ ነቲ ሕሉፍ ታሪክ ክሒድካ ክትከዶ ትኽእል ዓይነት ጥቕሚ የለን። ነቶም ህዝብታት ኣብኡ ዘለዉ ኣብታ ሃገር እቲኣ ጥቕሚ የብሉ። ኣብ መወዳእታ እቲ ቀንዲ ኣገዳሲ ኮይኑ ዝስምዓኒ ታሪክ ዋላ እንተዘይህልወና ነይሩ ቅድሚ ሕጂ ካብ ዝተፈላለየ ቦታ ሕጂ ተሰዲድና ኣብታ ግዛት እቲኣ ዝተረኸብና ህዝቢ እንተንኸውን፣ እቲ ቀንዲ ጉዳይ ዝኸውን ዘሎ ግን መፃኢና እዩ። ሓደ ሃገር ክትከውን ከለካ ሓባራዊ መፃኢ ዳ እዩ ዝኣስረካ እምበር ሕሉፍ ኣይኮነን ዝኣስረካ። ምክንያቱ ንቅድሚት ኢካ ትኸይድ ዘለካ፣ ንድሕሪት ኣይኮንካን ትኸይድ ዘለካ። ሕጂ ንዓይ ከመይ ኮይኑ ይስምዓኒ፣ ንሕና ኣብ ኤርትራ ሃገርነት ክንሓስብ ከለና ነቲ ኣብ ብሕጂ ዘሎ ሓበራዊ ዕምሪ ናትና እቲ ኮመን ደስትኒ ሓበራዊ መፃኢና ጠሚትና ኢና ክንከዶ ንኽእል። ንድሕሪት ጠሚትና ሓደ ህዝቢ ክትፀንሕ ትኽእል ኢኻ፣ ዘይጥዕም እንተኮይኑ ክትፈላለ ኢኻ ግድን ማለት እዩ። ዋላ ሓደ ቋንቋ ዘለዎም ከምዚ ሶማልያ ስለ ዘይጠዓሞም ናብ ዘዝጠዓሞም ይኸዱ ኣለዉ ኣብዚ ግዜ እዚ። ንሕና ግን ሓበራዊ መፃኢ ስለ ዘለና ኢና ሃገር ንኸውን። እንተኾነ ብሓበራዊ መፃኢ ጥራይ ዘይኮንና ንጥርነፍ ዘለና፣ ኣጋጣሚ እቲ ፅቡቅ ዕድል ኮይኑ ሲ ንነዊሕ ግዜ ዝኸደ ኣዝዩ ዓሚቕ ምትእስሳር ኣለና። ሕጂ ንዕኡስ ከነትብዖ ጥራይ ኢና ንኽእል። ተመሊስና ንድሕሪት እንተርኢናዮ ካብቲ ናይ ሕጊ እንዳባ ኣብ ከበሳ ዘሎ፣ ኣብ ናይ ዓፋር ዘሎ ናይ ፍዕማ ገለ ናብ ኩሉ እንድሕር ኬድካ ርኢኻዮ ተመሳሳሊ ሓደ ኤለመንትስ ትርእየሉ ማለት እዩ ኣብቲ ኣተሓሳስባ። ስለዚ ብዘይካ ናይ ልሳን እቶም ህዝቢ ንሓድሕዶም ዋላ ኣብዚ ዝሓለፈ 500 600 ዓመት ተመሊስካ ክትሪኦ ከለካ ኣብ ዝኾነ ክፋል ናይቲ ኤርትራ ኮይናቶ ዘላ ሕጂ ተመሊስካ ዝኾነ ይኹን ህዝቢ ብናይ ቋንቋ መንነት ሒዙስ ንዓኣ ንግስነት ገይሩ ከም ሓደ መንግስቲ ከኺዳ ዝፈተነ ኣይንርእን ኢና ማለት እዩ። ኣብ ኩሉ ግዜ ሓቢሮም ይከላኸሉ። ካብቲ ጥልያን ዝመፀሉ ግዜ ከዓ ዝነፀረ ኣካይዳ ነይሩ ማለት እዩ። ኣብቲ ናይ ጥልያን ከምዚ ኣማሃ ክጠቕሶ ዝፀንሐ ጥልያን ምስ መፁ ካብ ዓሰብ ዝመፀን ካብ ተሰነይ ዝመፀን ካብ ከበሳ ዝመፀን ካብ ኩሉ ዝተበገሱ ካብ ሳሕል ዝመፀ ሰብን ንሳሕል ወይ ንገለ እንዳበለ ዝተቃለሰ ኣይነበረን። ኣብቲ ናይ እዋን ጥልያን ፈለማ ዝነበረ ግዜ ማለት እዩ ሙሉእ ህዝቢ ኢሎም እዮም ዝቃለሱ ነይሮም። ሕጂ ብሓፈሽኡ ኣብ መወዳእታ ክብሎ ዝኽእል ወገናዊ ፖለቲካ ኣብ ኤርትራ ሓቂ ኣይኮነን። ምስ ታሪክና፣ ምስ ባህልና፣ ምስ ኣተሓሳስባና፣ ምስ ዘመናውን ምስ ናይ ጥንትን ታሪክና ኣይከይድን እዩ። መክሰብ ከዓ ዝበሃል የብሉን። ስለዚ በዚ ክልተ ምክንያት ፈፂሙ ምስቲ ልኡላዊ ኣቃውማ ናይ ኤርትራ ክቃዶ ዝኽእል ኣይመስለንን። ሙሉእ ብሙሉእ ተቃራኒ እዩ። ስለዚ ነጥብታት ኣብዚኣ ወዲአን ኣለኹ። የቐንየለይ። ዘካርያስ ገሪማ፣ ልክዕ ኣብ ግዜኻ ወዲእኻ በተን ዝተዋህባኻ ማለት እዩ። Thank you so much። ካልኣይካ ረኺብካ ኣለኻ ኡስታዝ ከማል ርኢኻ ኣለኻ። ኣብዚኣ ከዓ ካባኻ ንላዕሊ ፈጣን ማለት እዩ። ብዙሕ ካቨር ገይሩ ነው። ሰማማዕ ንቕርብ ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ በለይቲ። ሰማማዕ ንቕርብ ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ በለይቲ። ተፋቒርና ንበር ሓቢርና ንዘቲ ሓላፋይ ኮዩ ናይዛ ዓለም ሃብቲ ሓላፋይ ኮዩ ናይዛ ዓለም ሃብቲ። ንሓውና ንርዳ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ ሞት ኣሎ ዘይተርፍ ካብ ቅድም ዝጸንሐ ሞት ኣሎ ዘይተርፍ ካብ ቅድም ዝጸንሐ። ሰማማዕ ንኽርብ ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ በለይቲ። ሰማማዕ ንኽርብ ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ። ብለይቲ ተፋቒርና ንንበር ሓቢርና ንዘቲ ሓላፋይ ኮይኑ ናይዛ ዓለም ሃብቲ ሓላፋይ ኮይኑ ናይዛ ዓለም ሃብቲ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋይ እዩ ኣመና ኣይንሰስዕ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋይ እዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ ሞት ኣሎ ዘይተርፍ ካብ ቅድም ዝጸንሐ።